ቅባር ድንሽ ببنيام هايلة إن شاب كريم كله كم فرو يهرم تطلو نبرة بحركان مراقو وحت النبلة عين تقع السلام لم يبلن اتي حلف زبالة شركانهم نزمد النوم احرفي فوق يغنيو انتقونا اهيك ابو صنيوم اتا ناي زبنا قدلي بسعينات كيك انت اوتومسي اي تترفن شعاقنا مسارحتو كموازا زسندولو كتل نأكلاتو حوي زريعاتو اللي اغنيا أبالات بحبار أب كافيتيريا الناس تزناقو انكولويوم ودو إشوخاي إتا سفار حارج إلو بماسيا دبولا ودقوم اتن نسحاق زي قدما أوالدوم شعون عملنا قدفان قولج بولو حركانكا مقهادقن سببو عبيوم حركان نحدث ساقوا ناي تقارلاي تنفاسيا اتزر ألام ودو إشوخاي ماسيو قتله زارجة تقارلاي سي تومين حيلي الصحابي بلو مناج الصورة أبتميدا كتباز قبر خاكو قالوا دخون حميمة سميمة بزيح خانير كاخا مماليسو أحممام شعون كاركار بلا اتن مايساوا زيت عامت زي نبرتن قنا جوم انت هايلة أباقا وشتو حرور نعقل صبت كمستاسنيو رقيسو بمحلاف قللي لغا تقمت منقصو ببرك إيدو دقيفخا أستنتنا نكولينيل منقصتو هايلة ماريامن جنرال أمان ميكال عندومن زت تفانونتهم إذا سرم قالزي أنيرا أمان عندهم أبيز نبره سفار حاريج إنا خزنا كبلن كله اتادمسي درو تتأليفا نبرت نتي أمونغوتهم كلت درقاوان زنبره ناي سلطان مشماوكا ندادي كعاتلوم هايلا أباقا توبا قناي قال إنها بله رؤسو نزنزان نصبحيتو رفات نما أكل مرمرن سندان بممراح نتقزي زبلعن تاريخاونتو زعقبن صحفات بترباص كقلابطو جمره نقبلات ناي تخفلون كحقزو بزحاتته حنت خبتن أبلات نتاز دليا سند مشتا خطوصا قزي أي وسدت اللان هايلا أباقا نتا أب 13 تقمتي شحنش عاتميتن 79 عمت مرس تحاتمت مسهيت فتصاميتات مسقانو تقبلو قصاتا بتنقاقي قناصله اتاستهانتيا حطبة صحف مسرقباها بغصبت سعيمون تسالما تواتيرو تصنحي متنتاتوقا زلق بوللوم نقلتو قصو بفشيختا تقلعي مليسو دما حنحنة ويلقا ورد إشوخاي سمعن دو بصيتي بلقاح وصداق اللي بتحتنا حتتا نتا مصحف زهابتهم نمرمراو سرحات انتصي كوينو أي فكدنيو ملسات اللوم واي ورد إشوخاي ملحس كابا محيكو خانيرة فكرة بتحت ملحسوم نقبر ملسو زخون حدثت حسابات ممنش أوكا أي قرفن موداتو أخا أبتا عنكس نزنبرا ورق أويان كالاتي زبلن أب ورقاتات كيلو كابت ما أكل وصام نتي لعلا 10 عامتات زبل عفت سامي كم مقصوع كوفيلو زكو ما سعالو بوتاخا السلاسلة اتن أملنياتاتا أقاروغنا نابيت مستين ألينوام سمعي كتقورت اللي بمبالون زحل تبيرا أزازا بزخرقا سحل كجيشونا يدونغين مستا ناي فلما شحنش عتميتن 79 عامة مرات مسرعوقا تراقبا بالزخري بهارياتن وعلون دك مسرعو كموعدم أبكر معينو جحجح كبلكا ترايوم نتي بعدما زعابي أبالوم كحساي شدا زكرام كحساي شدا مسرع أبتقون تعاسلا أفو كي كفتت أيكون اللانيوم شحامن قصو شلح زبلانيوم ناقر كقبرلكا انت دليخا قدم كتوختخوي زلكا قدم شداون 4 قاشات تبل ساقوا نحيالو قزي لقيباتو نيريا مفلمي چرقان زسندولو قالمبر نصوص وريدو كابسبون لعلي
معاس زخلص كوينو كابسقا قرب چنو كاب عدس قرعن كاب طايتاخا حرز زبله يمرص اتبل چروها ግን نيراتيا كحساي قጫ بمبال زصوعوون نيروميم هايلا اباغا نتزنا اسسو ابالوم مبرهت حلكو ابزخرم صوم كوبدخا حبوچ وچ بولوم اتقطين ليلي حلكو شاهن قጫ فينون زصياني نيرو ليتا ود عكريو قداويوم فلما كاب كفل تعليم استمدبلو مساح روزيا زنبرت بسياف اما قدم استقربه اتنقطنت محاورو مع رأسن بصحا نتروس تصينو انا طموتقا انتاي تازي لقاز مسلكا نيوبل بجاخا انا بلا بدد بلا مسرعوقا بسحاب تسراسروم هايله بتزتات عزيرو حنساب عميقوقا استنفسه رؤسهم ود بينه برها عقامه محمود حتى بسرات دفاع كوتا نتوم دك مسرعو ببحد ذكرهم أبورحت قمتي نايشحن شعاتمي تنسبعن تشعاتن عمت أمرتيوم قانتا هندسا أب مش عليب تغازيرو زركبوتا نبرت هايلب باقا عدكو نخعات تأززا نابا يكون نخون ننفس حتتا كابتز نبورو مع عسكرات حيزو كساب معميدة بنوتوكتي حصر نبرا سبر كتا دبعات عاقات فلكت كساب معميدة كمون نشانخ بليقات فاح قريتو كساب مهميمت اتا غانتا هندسا نتوكتي زيزر اتلو بوتا يكسس يزبل صحتي نت نتوكتي نمقصار زقبر قعزو نيريوم أباقا مس مرح مسرعو عنده تبقسام حانتي صرتان كنتاوي تمالوم بعالتري رافنشا عندو أكالاتو صباص القبيم الزراربو قروب ارنسيليو قبار ساحل بعبد يوم زفلطوام كوناتاتن ورن نايت خبابن صلان محتات اي قدمنيوم ابت جنبار قجل مريحو نام مسمر صلاي مسلاخون صرتان كنتاوي مقبارن منكركبوم منكم متحزين ورن شابو قنا بعفو نتبل حدقن ساقوا تفتاتن وكوانت نبرت اي قومتلون انتا قد رغيبه كاب صلا ازرخبكو ماليا بزيتك نبرت كايروبا اهميلني بمباليو سوو هابتسلاسي هايلي قدايتي كالقبول فتينوم يقداس ايكونالون غزائي تابا جلاف كامش عليب بتمعادوتي قوبتات حليفكا سنجروتات تساقيركا كوربيت ودي إخان وريد كاني اتبتصاح باقواراج نياستاس 3 ساعات قعزيا اتاقبو ابسميناو مبراق ساحل كابفاح انشان اخدبو وسئيلكا اتركب قرصا كم اوتوبوس وط تبلمبر لا علياس تطح زبانيو زنبرا ام مبراق وغن كبدا صعدو دناغولا سلازلوخا بروحوق ازيا تطماتيتيا ابو كونيلكا سراخا زمسل بعتن كابون قرب فنتتيلو دما كم طاولا زتزرغخه صفح كوحن تسطحو يرايكا ابتبعتي قال حلفتي براغيد 44 23 حلفي ستاف برغيت سليا اسملاش غرمسقل ود حفتي حلفتي ناي بوطولونيتا سليا كالوتن تاكيبم نبروم كم اون كاب هندسا مكتل مرح مسرع محمد علي ادريس حميداي نمول جتا سولومون امبيرو اقتلو اقديمو مسيوم نتي كتكوز مسا عندو تملصو صبصبو اركيبوخا نولكو تمليسوم ابتقنياتتي حيل صلاي بوتاتات نمحاز كاب غوريتو ناب فحن كبابيون اسفيحو نبرام ذا حيل زي بمولو كصرغيو توسينو كل زملكو حلافخا زدل مصنعتي قكايد اجامو توحبوم عندو نتا كفاح نابلغات التغيد صرغيا كأزبا جمره اب فرقة تصرغيا بلعلي ابز ورد سنچرو بما يچوت تفلچ وام علالا مغبنا صلاون ابويوم سنق زبصحا مكاينكا كملالسا يرأيا نبرا ارد صلاي كابيماناي دندس ناي تروبات حزو بمغبنو حليفو نصغام نشانخ فحيو ززرغاح اتم عساكر قدم مريت موغحو تنسيوم ناب مو عليهم يم زخدوم كنت زخونه دما كسول كل زخلو بوتا كعزباي كالن عندهم بزغا اقفيحهم سغرناي تروبا ناب زنبره نوحن
ሰንሰለታውን ጎቦታት ተጠውዮም ናብታ ጽርግያ ምእታው ኣብ ዝብል መደምደምታ ወደቐ። ተጋዳላይ ዓንዱ ኣብ ባእሳቱ ተሓልፍ መኪና ናይ ጽላኢ እናረኣየ ዓይኑ ኣይገብረሉን እዩ። ፈንጂ ወይ ቡምባ ክርኩዓላ ኣለዎ። ግድን ናብ ሓሙኽሽቲ ክትቅየር ኣለዋ። ዝባንታ ኣባ ጀላፍ ኣብ እግርታ ሒደት ጽላል ኣውዲቓ ዝነበረት ሓጻር ጨዓ ቦታ ምእግብና ክትከውን ዝተሓርየት ስፍራ እያ። ብዘይካ ናይ ኣእማን ጉልሻ ድስትን ጥረሩዝን ካልእ ዝጠቅም ንብረት እውን ኣይነበራን። መብዛሕቶም ኣብታ ታባ ዝነበሩ ተጋደልቲ ሓለፍቲ እዮም። ሃይለ ኣባጋ ስራሕ ምግብና ተተሓሓዞ። ኣባጋ ኣብ ከባቢ ሩባ ኣልጌን ዝተሰህወ ኣብርሃም መለስ ወዲ መለስ ከጥብቐሉ ዝሃቅነ ሳጓያ ሳእኒ ኮንጎ ቁፅሪ 44 ይጸቦ ስለ ዝነበረ እዩ በታ ሳጓ ዝጎጥዮ ዝነበረ። ነዊሕ ግን ኣይሓከመትን። ኣባጋ ኣብ በሳስላ ሩዝ ይምካሓለ ባህላ እዩ። ማእከል ድስቲ ሓውን ተሃሪሞ እቲ ሩዝ ቀልጢፉ ዝቕርዕን ነቲ ሃልሃልታ ናብ 3 ሸነኽ ናይቲ እቶን ከተመቃርሖ ኣለካ። ሓደው ማይ ከይበዝሖ ወይ ከዓ ከይጋዓት እውን ቀጻሊ ክትትል እዩ ዝደሊ። እታ እንኮ መማቕርቶም ሽኮርያ ነቲ ውፁእ ጻዕዳ ሩዝ ሽኮር ነስኒስካ ኢኻ እትበልዖ። ካብ ዝለዓለ ሓላፍን መራሒ ብርጌድን ክሳብ እቲ ዝተሓተ ኣባል ተጋዳላይ ተሳሃልዎም። ከብዲ ጥራሕ ትምላእ ኮዝማይ ከይሰተኻ መጋበያ ይትሕመ ዝብላ ባህላኻ ውስኽ ተብለላ። ሽዑ ኣኸለ እቲ ብድሕሪ ድፍዓት ጸላኤ ተጠዊኻ ናብ ሙስላኽ መደብ ነዊሕ ሰዓታት እዩ ዝወስድ። ነዋሕትን ተረተርን ጎቦታት ኢኻ እትወጾ። ሰንኮፍ ዝጸንሐ ደናጉላ ከም መንደረጋሕ ተፈንዩ ከቃልዓካ ዘሎ ተቑሎኻ ልዑል እዩ። ምጸላኢ ጎፈጎፉን ክትራኸብ ትኽእል ኢኻ። ንበይኑ ግልሊሉ ሓሳባት ከወራርድ ጸንሐ ተጋዳላይ ዓንዱ ተመልሶ ኣእዛኑ ጥዑም ብስራት ክሰምዓ ኣይደንጉያን። እቶም ኣብ ከባብቲ ምግብና ዝዓረዱ ዓሳክር ጸላኢ ብቐትሩ ተጸርገፉ። ተጠርኒፎም ከዓ ንሩባ ክወርዱን ተሰሪዖም ክኸዱን እዮም ተረኣየሞ። ኣባላት ሃንደሳ፣ ስልያ፣ ኦፐሬተራት ካብታ ኣባ ጀላፍ ንታሕቲ ተነቕቱ። ኣስመላሽ ወዲ ሓፍቲ ንሱሌማን ሓመድ፣ ጸጋይ፣ ሙልጌታ ወልደ የሱስ፣ የዕብዮ ተስፋዝጊ ወዲ ሻውል፣ ንጉሰ ሃብተጼን ድማ ኣኸቲሉ መጸ። ኣብ ትሩባውን ናይ ብርጌድ 44 ስልያ ቦጦሎኒ ተረኽቡ። ንሳቶም ሱሌማን መሐመድ ኑርን ግሪንጊራው ዝሳግኡ ተጋዳላይ ነበሩ። ክልቲኣቶም ነቲ መገዲ እናመርሑኻ ናብቲ ጸላእ ዝገደፎ ቦታ ተብተብ እናበሉ ተጓዕዙ። ኣዒንቲ ሃይለ ኣባጋ ኣብ ሱሌማንን ግሪንጊራውን ተተኽላ። ካብ ሓንቲ ማህፀን ዝተወልዱ ኮይኖም እዮም ዝስምዑኻ። ክልቲኦም ተጋደልቲ ብመንጽር ትብዓት መዓንጣ ትበተኺዮም። እታ ጉጅለ እናሻብ እክብ እናበለት ትጸናጸን ነበረት። ክትብገስ እንከላ እቲ ቅደም ተኸተል ናይ ኣከያይዳ ተዘራረገ። ሃይለ ኣባጋ ናብቲ እናኽሪኦ ዝምስጦ ዝነበረ መርሐ መስርዕ ስልያ ሱሌማን ቀረበ። ትንግንባሩ ዝሸፈነ ለማሽን ዕኹርኩር ዝበለን ጸጉሪ ርእሱ ባሂ ዝብሎ ኣብ ምዕጉርቱ ዝነበራ ንኣሽቱ ብጣሓት እውን ኣቓልቦ ዝስሕበየን። ከላሽኑ ተዓጻፊት ኮይና ኣሰፋፍያ ናይታ ክልተ ዝኻስና ዕጥቁ ኣዝዩ ጽፉፍ እዩ። እንተ ኣብ ኣተዓጣጥቁ ብዙሕ ዝግደስ ኣይመስልን። ጥያይቲ ከም ዘይከበዶ ኸርኢ ዝደለየ ክመስል ተዛንዩ ዝስጉም ናብ ድፍዓት ጸላእን ውግእን ዝኣቱ ዘለውን ኣይመስልን እዩ። እንተኾነ ሃይለ ኣባጋ ብዛዕባ እቲ እናሻብ ክሪኦ ዝህነነሉ ዝነበረ ባህርያት ሱሌማን ሙሉእ ኣፍልጦ ዝረኸበስ ድሒሩ እዩ። ናይ ብርጌድ 44 ሳእላይ ዝነበረ ሰሎሞን ኣብርሃዩ ብዛዕባኡ ኣዕሊልዎም። ኣብ 1977-78 መራሒ መስርዑ እዩ ነይሩ። ሱሌማን ጽይፍ ስለ ዝብል እምበር ናይ ቋንቋ ትግርኛ ሕፅረሲ ነበሮን። ጠንቂ ናይቲ ዘይስሩዕ ኣካይዱ እውን ኣብ ጉርሁ ስርናይ እግሩ ተወጊኡ ብምንባር እዩ። ኣብ ቀዳማይ ወራር ጸላኢ ውግእ ኣብ ባፅዕ እናተኻየደ እንከሎ ካብ ሕክምና መሊቑ ናብ ውግእ ከም ዝተመልሰ እዩ ዝዕለለሉ። እዚ ገና ካብ ቃንዝኡ ከይተገላገለ ኢላስቲክ ባንዴጅ ከይተፈትሐ እንከሎ እዩ። ማህረምቱ ነርቭ ብምንባሩ ብጾቱ ኣንታ ኸይትትኰሰካ እንተበልዎ እውን ኣይሰምዖምን። ኣብ ውግእ ማዕሚደውን ተመለስ እናተባህለ ከም ዝኣተወ እዩ ዝውረየሉ። ኣብቲ ቤት መስተ ኣብ ናይ ዝበነ ገድሊ ዝኽርታቱ ተሸሚሙ ዝነበረ ሃይለ ኣባጋ ኣእዳው
ጠቃ ብምባል ካልእት ቢራ ጠለበ ሻቡ ኩነታት ኣስዋውኣ ናይቲ ሓርበኛ ቅጅል በሎ ኣብቲ ውግእ ምስኡ ካብ ዝተኻፈለ ሰሎሙን ኣብርሃዩ ሙሉእ ዛንትኡ ረኺብዎም ኣባጋ ምስ ሰሎሙን ኣባጽእ ቤት ትምህርቲ ሸኻል ኣሚን ደቂ ቤት ትምህርቲ እዮም ነይሮም እቲ ግዜ ኣብ ናይ ተበግሶ ጥሪ 1980 ዓመተ ምህረት እዩ ዝነበረ ብርጌድ 44 ሰሜናዊ ምብራቕ ሳሕል ንዝነበረ ጸላኢ ኣብ ዝጸረገትሉ እዋንን ብእንዳ ሚካኤል ኣብ ዝፍለጥ ቦታን እዩ ገለ መሳርዓት ኣብ ሓንቲ ዕርዲ ጸላኢ ጋዕበሉ ኣብ ሓደ ጸግዒ ቦታ ተኸዊሎም ከዓ ነታ ክናባታ ኣባ ከቋሙትዋ ጀመሩ ስሌማን ነቲ መደናጎይ ኩነታት ክፈልጥ መስርዑ ገዲፉ ብድንን ናብኣቶም መጸ ብውዒታ እንከላ ክንካረጅ ኣለና ብምባል ገለ ተጋደልቲ ኣኸትሉ ናብ ድፍዓት ጸላኢ ሃጀመ ኣብዚ መስርሕ እዚ ከዓ ዝስዋዕ ዘሎ ግሪን ጊራውን እውን እታ ብጽሕቱ ዝኾነት ሃገራዊ ዕዳ ኣብ ሻድሻይ ወራር ከፊልዋ እዩ ብቐደሙ ሰውራ የላል እምበር ኣየማኑን እናበለ ቁዛመ ዝጥዕም ድምፂ ዘስምዐ ሃይለ ኣባጋ ብሃንደበት ጥርሙዝ ቢሩ ኣልዒሉ ጨለጣ እንደገና ብዝኽሩ ናብታ ኣባ ጀላፍ ናብቲ ዘማች ዝገደፎ ድፍዓትን ዝጓዓዝሉ ዝነበሩ ወቕትን ተመልሰ ሻቡ ቦታ ምግብና ወተሃደራት ጸላኢ በፂሖሞ ነይሮም እዮም ኩሉ ሰስርሑ ኸሳልጥ ኔው ነጀው በለ እቲ ሃልክኸ ናይ መን ኮይኑ እናበሉ ገሊኣቶም ንፊስቶታት ማይ ጸላኢ ደፍእዎም ኣባላት ስልያ እውነት ዘርእስቱ መጽሔት ህዝባዊ ግንባር እውን በተኑ ኣብቲ ክሽነ ዝጸንሖም እስቃጥላን ጉስማጥን እውን ኣከብዎም ዓንዱን ሃይለ ኣባጋን ዕማሞም ፍሉጥ እዮም ኣብቲ ጽርግያ ምስ ኣተዉ ዝቕብሩሉ ቦታ መረፁ ኢታሊ ኤምስሪ ዝዓይነቱ ጸረ ታንክ ነታጉይ ሒዞም ነበሩ እቲ ጽርግያ ሕፃን ትኽስ ዝበለን ስለ ዝኾነ ካብ ናብ ፍልሊ የብሉን እቲ ነታጉ ግን ካብ ቀረባ ከውሒ ገዚፍ ገረብ ኮታ ቋም ነገር ኩሉ ክዕቀናሎ ብካላሽን ነታውጊ ከም ዝቐልቀል ደርቢኻያት ትኸይድ ኣይኮነን ኣብቲ ቦታ ግን እንትርፎ ንኣሽቱ ዕበል ካልእ ቋም ነገር ኣይተረኽበን ስግሩባ ሓደ ጸፊሕ ከውሒ ተመልከተ ንዕኡ ከም ፍሉይ ምልክት ወሰድዎም ወያ ሰራም ነታጉ ብስነ ስርዓት ከም ዝቕበር ሬሳ ኣብኣ ተደፍነት ሕፃ ስለ ዝኾነ ሃይለ ኣባጋ እምብዛ ግዜ ወሰደትሉን ድሕሪ ገለ ደቓይቕ በቲ ዝመጻእኻዮ መገዲ ምምላስ ኮነ ዝሓለፍዎ ስለ ዝኾነ ዘስግእ ኣይነበሮምን ሆጭ ዝበለ ወግዕን ክትዕን ከፊቶምን ዓጒጎምን እዮም ዝጓዓዙ ዝነበሩ ኣርእስቲ ናይቲ ወግዒ ብዛዕባ እቲ ኣብ ተጋደልቲ ውዕውዕ ርእሰ ጉዳይ ዝነበረ ሕቶ መርዓዩ ሙሉጌታ ወልደ የሱስ ዝብልዎ ጸሊም ጉልቡት ሬድዮ ርክብ ዝሓዘ ዝውክሎም ውድብ ተገዲዲ እምበር ሕቶ መርዓ ኣፍቂሉ ዓቕምን ኩነታትን እኳ ብልክዕ ኣየፍቅዶን እዩ ኣብ ዝብል ነጥቢ ጸቐጡ ኣስመላሽ ወዲ ሓፍቲ ዘለዎም ጉጅለ ኣስሪሮም ተቃወሙ ችት መንፍለጥ ኢልካ ሓደ ካብቲ ጎሲኸያ ዘይሕለፍ ማሕበራዊ ሕቶ ስለ ዝኾነ እምበር ተገዲዱ ይኮነን ናይ ዝብል ሓሳብ ከዓ ተጣበቕቲ ኾኖም ኣይወት ዕላል ክምቅር ኣብቲ በረኻቲ ንሰውነትካ ሙቐት ይዘርኣሉ ፉሕፉሕ ዝብለካ በለ ኣባጋ ከይተረድኦ ናብቲ ዝኽሪ ተሸሚሙ ኩላቶም እቶም ተጋደልቲ ባህርያዊ ጸጋ ኣብ ዝቋደስሉ ርሱን ዕድሜዮም ነይሮም መርገጺ ሃይለ ኣባጋ ምስቶም ሳልሳይ ጉጅለይ ነይሮም ካብ ወተሃደራዊ ቆራጽነትካ ስለ ዘልምሰቃስ ኣብዚ እዋን እዛ ምርዓ ትበሃል ተቐባልነት የብሉን ዝብል መደምደምታኻ ነበሮም መቸም ኣርእስቲ መርዓ ብንቑሕ ስምዒት ሙሉእ መዓልቱን ከተዕለሉ ትኽእል ኢኻ ባዕልኻ ንባዕልኻ ግን ዋዕ ኔው እንደበሎ ካልእና ንዕልል ኢልካ ከዓ ከተያ ትገብረሉ ኣመና ናብኡ ምድሃብ ክጠወካ ስለ ዝኽእል እቲ ዕላል ብመብዛሕትኡ ተጋዳላይ ዝድገፍ ኣይነበረን ዘማች ናይ ስርዓት ደርግ ኣጋ ግዜዮም ነቲ ዝለቐቕዎ ዕርድታቶምን ክሽንኦምን ተመሊሶሞ ምንቅስቓሶም ምናልባት ንኣኼባዮም ከይዶም ዝብል ግምት ይሕዲሩ ታባ ጀላፍ ንጽባሓይቱ ብምንቅስቓስ ሓለፍቲ ሰራዊት ኣባላት ስልያን ሃንደሳን ኦፐሬተራት ኣይጸምዎትን መሬት ቅትር ምስ በለ ከዓ ተልእኾ ኣባላት ሃንደሳ ምፍጻሙ ዘበስር ብርቱዕ ነትጉ ተሰምዐ ሻቡ በብዘለኻዮ ናብ ቦታ ዋርድያ ተጓየ ኾነ ንዓንዱ ሃይለ ኣባጋን ሙሉጌታ ኢምፔሮን ዝቐደመ ግን ኣይነበረን
እንታይነት ናይቲ ድምፂ ኮሎ ገና ቆብዮም ኣቢሎሞ ልክ ኣብታ ነታጉ ዝደበዩላ ቦታ ካብ መንጎቲ ኩጀታት ዒግ ዝበለ ዶሮናን ትክን ንላዕሊ ወፀ ዋርድያ ዝወፁ ብጾት ንእሽቶ መኪና ናብኡ ተሓልፍ ምንባራ ሓበሩ ግሪንጊራው ንእሽቶ መኪና እንተኾይና ሓለፍቶም ተረኺቦም ኣለዉ ዝብልን ነቲ ዝዓሰለ ፍናን ዝድርዕን ዘረባ ኣስመዐ እግሩ ገሊኣቶም ብጾት ወላሂ ዝመዓልታዊ ብድምፂ ሓፋሽ እትፍንዎ ዓወታሲ የጠራጥረና ነይሩ ማራ በዚሑ ሎሚ ግና ኣሚናልኩም ክብሉ ተሰምዑ እቲ ብህንጥዩነት ውግእን ፍቕሪ ብጾቱን ዝልለ ሱሌማን መሐመድ ኑር በቲ ጸያፍ ትግርኙ ወላሂ እዚአን ገበርቲ ድንሽ ምስ በለ እቲ ላዙ ሰሓቕ ዓደመ ቀበርቲ ድንሽ ክብል እዩ ኩላቶም ከዓ ተቐባበሉላ ሽዑ ዓንዱ ካባና ንዝመረጽኩሞ ሰብ ቀባር ድንሽ ብምባል ሳጓል ግብሉ ሙሉእ ኣሃዱ ግን ኣይትጽረፉልና እንተበለ ዝገደደ እውን ሰሓቑ ቀባር ድንሽ ናይታ ሰሙን ናይ ሓባር ሳጎኦም ኮይና ከዓ ቀነየትሎም ነቶም 3 ኣባላት ሃንደሳ ድሕሪ ሳልስቲ ሓይልታት ካብ ተቋሚ ዕርድታትን ናብቲ ቦታ መጻ ጋንታ ሃንደሳ እታ ዓንዱ ኣባጋን ኢምፔሮን ዝነበሩዋ እውን ተጸንበረቶም ሓይሊ ጸላኢ ካብቲ ከባቢታት ተጸርገ ፋሕ ኣብ ደቃይቃ ኣብ ትሕቲ ቁፅፅር ወገን ኣትያ እታ ጋንታ ሃንደሳ ኣብ ትሕቲ ዓባይ ዓላ ኣጽሊላ እንከላዩ ካሕሳይ ሽዳ ቦሶ ጸጊቡ ተረር ኣቢሉ ምስ ጎስዐ ስቁዳ ኣበሉሎ ምስ ውግእ ፋሕ ዘይኮነስ ንግደት ፋሕ እዩ ዝበሃል ምስ በለ ጋንታ ናብዛ ሰሓቓ ኣተወት ሻቡ ሙሩኻት ጸላኢ ኣብ ጥቓታ ጋንታ ሃንደሳ ዝነበርዎ ዓባይ ዓላ ክተኣኻኸቡ ጀመሩ ሓደ ብዕድመ ድፍእ ዘበለን ኮቦርታ ዝደረበን ወተሃደር ደርግ ገና ኣእዳው ካብ ርእሱ ኣየውረደን ምስ ረኣየና ሰንቢድ እዩ ኣንታ ኣምላቼ እዚ ኩሉ ሰራዊት ኣይ ውሕዳት ወንበዴታትን እዮም ደኣ ዝብሉና ዝነበሩ እናበለዩ ዘስተንክር ዝነበረ ሓንቲ ተጋዳሊት ጓል ኣንስተይቲ ኮብኪባ ስለ ዘምጽኣቶም ድማ ኩሉ ተሓዋወሶ ነቲ ወተሃደር ካብ መንጎቶም ወተሃደራት ሓደ ኣብ ጥቓ ዕርዶም ነታጉ መኪና ስለ ዝሃረመ ተኣሲሮም ከም ዝሓደሩ ክዕልል ተሰምዐ ሃይለ ባጋ ናብቲ ወተሃደር ቀረቦም እቲ ኣርፒጂ ሒዙ ዝተማረኸ ነዊሕን ቀጢንን ወተሃደር ጸላኢ ጸብጻቡ ይቕጽል ነበረ መንነቶም ዘይተረጋገጸ ላዕለዎት ኣዘዝትን ተራ ወተሃደራትን ሞይቶምን ቆሲሎምን ኣለዉ ኣብታ ንእሽቶ ወተሃደራዊት መኪና ዝነበሩ እቲ ስርሒት ሃንደሳ ምስ ዓወታቱ ሽዑ ቀትሪ ብድምፂ ሓፋሽ ኤርትራ ተቃልሐ ነቲ ዜና ብእዝኖም ዝሰምዕዎ ጋንታ ሃንደሳ ብዙሕ ዝዓጀቦም ኣይመስሉን ናይ ወትሩ ውዕሎኦም ስለ ዝኾነ እንተ ኣብ ልቢ ሃይለ ኣባጋ ዝፈጠረቶ ሙቐት ግን ፍሉይ ነይሩ ምክትል ኣዛዚ ግንባር ብገዛእ ኣእዳው ብዝተደፍነት ነታጉ ምስ ሙልጌታ ኢምፔሮ ጥራዮም ተጠማሚቶም ፊሽኽ ዝተባሃሉ ኣብቲ ዝነበሮ ቤት መስተ ድሮ ሳልሳይ ቢራ ጎርዳዕ ዘብል ዝነበረ ሃይለ ባጋ ነታ ኣብ ጅቡእ ዝኸተታ ቆጽሊ ወረቐት ኣውፅኣ ንድሕሪት ተመሊሱ ናብ ዝኽሪ እታ ካብ መጽሔት ዘጥቀላ ሕጥበ ጽሑፍ እያ ድሮ ልቡ ሓበንን ፍስሃን ትጭንጉዕ ነበረት ንሳ ንኹሉ ነብሰ ምትሓቱ ባዕላውነቱ ሓኺኻቶ ነበረት እንደገና ስዒሙ ተሳለማ ንሳ ህዝባዊ ሰራዊት ሓርነት ኤርትራ ነቲ ኣብ ግንባር ሰሜናዊ ምብራቕ ሳሕል ተበግሶ ጨቢጡ ብሸነኽ ጎረይቶን ማራትን ቦታታት ኣስፊሑ ንምሓዝ ተንቀሳቒሱ ዝነበረ ሰራዊት ኢትዮጵያ ብኽልተ ግንባራት በርቃዊ መጥቃዕቲ ብምፍጻም ተረርቲ ጽፊዒት ሂብዎ ከምኡውን ኣብዚ ካብ 7 ክሳብ 9 ጥቅምቲ ዝተኻየደ ብርቱዕ ውግእ 2 ዱርዓትን ሓንቲ ወተሃደራዊት መኪናን ሓምሺሹ ብፍላይ ኣብታ ወተሃደራዊት መኪና ብወተሃደራዊ ሃንደሳ ዝዓነወት ካብ ዝነበሩ ወተሃደራት ጸላእ ድማ ኮሎኔል ጌታቸው በቀለ ዝተባሃለ ኣዛዚ ናይ ብርጌድ 10 ምስ ካልኦት 5 ወተሃደራት ደርግ ክቕተል እንከሎ ኮሎኔል ብዙነህ በቀለ ዝተባሃለ ኣዛዚ ናይ ንኡስ ግብረ ሃይል 505 ለ ከዓ 2 እጋሩን 2 ዒንቱን ስኢኑ ዝብል ነበረ እቲ ዜና ተፈጸመ